ንሱንታይ ጎይታይ ኣብወይ ምስ ንወስ ዝተለዓለ ነገር ኩሉ ሰማ ይኮኑለ እግዚኣብሔር ተባርኸ እናንተ ደልየ ኩሉሳን ስለቲ ዘረአኹምና ብኣይ ብወጋይ ምስኻትኩም ኮንታክት ገብሩ ከለኹ ስለቲ ፀግስትኹም ስለቲ ዓቕርኹም ስለቲ ምእዛዝኩም እግዚኣብሔር ዋ ኣዝኹም ተባርኽኩም ኣዝኹም ብሉፃት ሰባት ና እግዚኣብሔር ስለኹም የመስግን ማለት እዩ እግዚኣብሔር ተባርኸ ኢ ኣብዚ ክብሮን ሚኒስትሪ ምግልጋል ማለት መጀመርያ ካብ ሰማይ ወይ ድማ ካብ እግዚኣብሔር ኣቦ መጎስ ነካል ማለት እዩ ኩሉ ኣገልግሎት ኩሉ ኣገልግሎት ማለት ኣይኮነን ኩሉ ጉያ ጉያ ማለት ኣይኮነን ማለት እዩ ስለዚ ኣብ ትክክለኛ ሚኒስትሪ እግዚኣብሔር ዝረኣኹም ዝለቀቆ ኣምላኽ ድማ ዘቋፅሮ ሚኒስትሪ ክትዓይ ከለካ ዓስብለዎ ማለት እዩ እንደፈላካ ጎይኻ ብዓስብ የለን ማለት እዩ ጎያኻ ንኾምቲ እዩ ዝበሉ ፃዕድካ ዝ ትከብ ዘብለኮቶ ኩሉ ካብ ምድሪ ይሓልፍ እዩ ማለት እዩ ስለዚ ዋላ ንሕና ዝተመሃርና ዚ ሂወትና ኩሉ ግዜና ኢንበስ ዝገበርና እግዚኣብሔር ኣቋፅሮ እዩ ማለት እዩ መጎስ ስለ ዝረኸብና እዩ ኣብ ካልእ ምሊትና ይኮና እግዚኣብሔር ተባርኸ እዩ እና ትምህርቲ ተጀሚሩ ኢላ ምር ኣይተወደን ስለዚ እዚ ንስኩም ተምሃሩ ድሞ ናይ ሰርቲፊኬት ተማሂረ የለዎ ሕጂ ድማ ናይ ዲፕሎማ ይማር ኣሎ ገለ ካብ ዝተማሃርና ናይ ዲፕሎማ ገለ ክካፍለኩም ንዓኻትኩም ከዓ ቀፃሊ ብወቅት ኮኑ ቀፃሊ ኣዝዩ ዝዓምቐን ኣዝዩ ዝተገልፀን ምርዳእ ኣዝዩኹም እንዳተገረምኩም ከምቲ ኣቐዲምኩም ተገረምኩሞ ካብኡ ንላዕለ ከም ትግረሙ ርግፀኛ ምንም ክልክር የለን ማለት እዩ ስለዚ ፀጋ ወይ ድማ ናይ ፀጋ ኣገልግሎት ብዛዕባ ክርስቶስ ዘይኮይኑ ብዛዕባ ካልኣይ ዘርብ ስለዚ ኣብ ናይ ዲፕሎማ መጀመርያ ተማሃርናዮ ብዛዕባ ፀጋ ኮይኑ ሮሜ እናተማሂርና ማለት እዩ ሮሜ እናተገረምካ ኢኻ ትግርም ኣ እቲ መፅሓፍ ዓሰርተ ግዜ ርኢካ እንደገና ገልፆ ከሎ ኣዝዩ ዝገርም ክብሪን እግዚኣብሔር እዩ እና ኣብ መዕራፍ ሓደ እንታይ ኢሉ ብዛዕባ ሃዋርያት ጳውሎስ ከምዚ ኢሉ ኣነስ ኢሉ ብእግዚኣብሔር ተሓርኹ ንወንጌል ኣምላኽ ዝተፀዋዕኩ እዩ እሞቲ ወንጌል ድማ ኢሉ ብዛዕባ ወልዱ ክርስቶስ ዩሱ ኢሉ ስለዚ ወንጌል ኣብ ዘመንና ክንሪኦ ከለና ወንጌል ወንጀል ኣይኮነ ወንጌል ብስራት እዩ ወንጌል ከዓ ብዛዕባ ሰብ ኣይኮነ ዘር ወንጌል ብዛዕባ ክርስቶስ እዩ ዘር ስለዚ ንሕና ከዓ ብዛዕባ ክርስቶስ ክንዛረብ ተፀዋዕነ ህዝቢ ኢና ወንጌል ማለት ኩሉ ግዜ ብስራ ስለ ዝኮነ ኒውስ ስለ ዝኮነ ኣብ ዓለም ሕድስርኡ ኣሎ ኩሉ ሰብ ብዛዕባ እንታይ ዘረበ ብዛዕባ ኮረሪማ ብዛዕባ ኮርና ብዛዕባ ዝረበሉ ማለት ንሕና ተፀዋዕናዮ ግን ብዛዕባ ክርስቶስ ወንጌል ክንዛረብ ቤተክርስትያ ተፀዋዕ ዘሎ ብዛዕባ ክርስቶስ ወዱ ክዛረብ እዩ ምክንያቱ ወንጌል ውድቀት ኣይዛረብ ወንጌል ብስራት ወንጌል ዓወት ይዛረብ ወንጌል ንምንታይ ንሰብሲ ወንጌል እኮ ንምንታይ ንሰብ መጀመርያ ውድቀት ንገይሮ ምክንያቱ ኣብ ውድቀት ዓወት ዝዝረብ ዓወት ክዛረብ ተኮይኑ ወይ ድማ ወንጌል ዝተበሰል ተኮንካ መጀመርያ እግዚኣብሔር ከፍልታካሉ ስለዚ ቀዳማይ ማዕራፍ እንታይ ኢሉ ኣህዛብ ሓጢአተኛታት ከም ዝኮኑ ተዛሪቡ ካልኣይ ማዕራፍ ከዓ ኣይሁድ ሓጢአተኛታት ከም ዝኮኑ ሳልሳይ ማዕራፍ ድማ ቁጣቶ ኣይሁድ ፕላስ ኣህዛብ ይኸውን ሓጢአተኛያ ቀፂሉ ሽዑ እንታይ ኢሉ ኣይሁድ ኮነ ኣህዛብ ኮነ ብእምነት ብክርስቶስ የሱስ እንታይ ኹም ይፀብብ ስለዚ ናብ ፀጋ ወይ ድማ ናብ ጉድኒውስ ከምፃካ ዝኮይኑ መጀመርያ ባድኒውስ ብዛዕባ ክዛርበ ካብኡ ቀፂሉ ግን ጉድኒውስ ጥራይ ዘር ስለዚ የሱስ ጎይታ እዩ ብዛዕባ ፀጋ ንምሃር ኣለ ስለዚ ካብዚ ንበሎ ከዓ ሕጂ ናይ እግዚኣብሔር ሰባት ኩላትና ክንሕግዞ ንደሊ ኢና ምስኡ ደጉንብል ንደሊ ኢና ትዛዕበየ ሃገር ዝነብሮ ሳ ንሱ በታ ኣምላኽ ዝገለፀሉ ክሰውዖን ኣብዚ ዘገልፀሉ ቃል ደው ብምባሉ ንዓና ንበረከት ኮይና ንሕና ከዓ በቲ ተባሃርና እዮ ኣብኡ ደው ኢልና ምክንያቱ ንስላሲ ንትምህርቲ ካ ተጠንቀቂ ኢሉ እዚ እንተጌርካ ከዓ ንዓኻል ኢሉ ነቶም ሰማዕት ካ እንተኸገብርያ ተድሐኒ ስለዚ ቀንዲ ሓገዝ ኣብቲ ዘገልፀና ኣብቲ ተባሃርናዮ ኣብኡ ደው ክንብል ካብኡ ከዓ ንካደቃ ንበረከት ንከቡ ካብ ብዛዕባ ሓገዝ ዘለ ንኽ
ኢየሱስ ወይና እና እዚ ዝተወስኩኩም ላላለ ብእሰኩም ዘለዎ ዝዛዕባ ሮቢ ኣዝዩ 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 ዓሚ ትምህርቲ እዩ ኣዝዩ ዲብ ዝኸለ ትምህርቲ እዩ። ስለዚ ሂወቱ እናተገረሙ ክትግረሙ እናዓበኩም ተዓብዩ መፃን ከዓ ናብቲ ናይ ዲፕሎማ ክትቅፅሉ እዚያ የተባባዕኩም እግዚኣብሔር ይዋርኩም። ሂወትካ ዝልውጥ ናብ ክርስቶስ ዘጠምት ኣሚቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ ብክልተ መገዲ ትምህርቲ ክትከታተሉ ትኽእሉ። እቲ ቀዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል ኣት ጂሜል ዳት ኮም ናይ ምምሃር ድልየትኩም ምስ ለኣኩም ብድምፅን ፅሑፍን ዝተዳለወ ትምህርቲ ናብ ኢሜይልኩም ይስደደልኩም። እቲ ካልኣይ ብመገዲ ድሕረ ገጽ ኬብሮን ሚኒስትሪ ዳት ኮም ኣትኹም ብምምዝጋብ ክትምሃሩ ትኽእሉ። ንዝበለፀ ሓበሬታ ኣብ ስክሪን ዘሎ ቴሌፎናት ደውሉልና። በዚ ኣገልግሎት ዝተባረኽኩም እሞ ሓቢርኩም ብምድጋፍ ንዚ ኣገልግሎት ክትዓዩ ማለት ፓርትነርሽፕ ክትኮኑ እትደልዩ ኣብ ኬብሮን ፓርትነርሽፕ ኣት ጂሜል ዳት ኮም ፀሓፉልና ወይ ከዓ ብዘን ቴሌፎናት ተወቀሱና። ብሃዋርሕን ሽም ተዳልዩ ዝልቅቕ ቪድዮታት ብኣግኡ መታን ክመጻኩም ነዛ ቀያሕ ሳንዱቕ ወይ ነዛ ደወል ጠውቑ።